ساعتنا أخيلو كاب أقل التلفزيون إيرترا زينا وفنونا نفيلم لنا زي خبركم تعزتنا كما يتمسيهم بمجمريا نقول له حزب إيرترا بحفشان مؤمنان كريستنا دما بفلاي روحوا استمكت كون لكم إن تمنخو نلومي سوني عسرات الري ساعة 9 تمشي استرالو هاجراون أهجراون زيناتات حيز لكم قريبة زلوا الشام تولي نمكت لكم بخبرنا عدمكم بقنبتاتهم نفل بعل تمكت بخبز بلا معرق تخبيرو أما حدار زوا سمينا غيب عاري حارس وتفرق توتهم نمخعبات عرضتهم كدم فرعويهم كوميشن بحال سبورت ناي سنة انتي سلت أنا وديبو مراح تغنى وقنات ليبيا مقراز تخصخ قبرت سامعهم أقراو طبعو زي معرينة بالعلمة كم الزايد حدش مزنعتها وتصبصبان نسيرو هابعير أخادي أخذقني هزباو تقامتات نعبن داق ما يتوليهم بعل تمكت لومي عسرات الري أب ملا هاجر بخبز بلا معرق تخبيرهم أب كتم أسمرا أب ميدا بحت مسكرم أب استخايد سنة سرعات سب السلطان منجستي ليك أونتي ولد كهنات دياقوناتن بأش حز قصرو مؤمنان ترخيبهم نيرهم أب منبر باتراريك أرثوذكساوي توحدو بيت خريستيان إيرترا حلافي سبكة ونجيل ممهر سمعون بينه نتبعل زملكت زرزراو يستمرو دحر مهاب هزبي بسلامن بحدنتن بعلاتون خصنبل هيوتهم نزوفيو سماعتات إيرترا كبرن موغسن يخونن بمبال بحمام أبيتهم نزلون أب سدتن أب مكران نزركبو إيرترايان محرت بمناي أب حلوة هاجرن مدبات لمعاتن توافيرهم نزلو كمون نيرتران هزبان سناي منيتهم قليصهم بدحرزي ليكاونتن كهناتن نتبعال زنصبارق بكبرون صناصلن زتسنيه شبشبا أكايدهم أب موداتا أب منبر باتراريك أرثوذكساويت توحدو بيت خريستيان إيرترا عقابي منبر بصو أبونا بيتروسن وانا صحفي قدس سينودوس بصو أبونا لوكاسن بكهنات تسنيوم نقابلا ما يتمكت بربعة مأذن باريخومن زتبارخ ما يتمكت نمأمنان نتيقومن لو معمت بزنبر كرامات كونتات الزراتي ابن الزوافرو اب صبوق درجه سلازلو اب قفو كساب زاتو حارستوت صعرتاتهم كحيلو ام حدر زوا سمينا قيح بحري صويعم وكيل ارينا محارب لاين زدالو صبصاب ايدن قبر سلاسه كتربيا أما حداري زوا سمينا وقيح بحري برغادر جنرال تخلى لبسو بعصر شمونت تري أب ممحدارات كبابي زولا أفتان فورون زلو زراتي أب زت عزبلو حارستوت سنتي أب صبوق درجة زبصح أكل كساباب قفو زاتو مكتتال كغبرولو بمزقخار ترى أم حدرتي كبابن موياويان حرشان كعزت صويعو حرستوت كساب بموداتا زقبات عري انت كايدوم فرز عرم كم زيسونو زتقسى برغادر جنرال تخلى حرشاتات النوزوبا فورو بزمناوي أقباب انت تحريسو أب جاملاوي اتوت نايت زوبا تراي زيكونا بهاجر درجة زين عقبركتو كم زهلو حبيروم حرستوت كاب منغستي كيتتصبيو بزلوم ناوتي سالا زحرسون ززرون جراوتهم أفرا خمس بتحت قيسو دما بوفراتات عقماتهم من جريفاتهم من نمتسجان أبزكايدو وتعري من محدر زوا أدلاي مدققاف كمز قبرو لهم قليتو حلافي بيت صحفة حرشة أبتنو الزوا أتو تصفايت ولدن إرينا أبزهابو حبريتا أب محدرات كبابي زولا أفتان فورن بتغلالا 300 هكتار كم التحرسة أب مجمريات بقو ماي سلسة دما أب درجة مولادن مشواتن بتيحو كم زلو بمبراح أب كفوك سابزاتو جن ماي كم زدليو عرديوم أبدلو زباة تزاري زلو أسات 3 هكتار يزغون أبدو جن مزبزحي عفوني مشارعنا زرينا كم سلسة لها أبي مسجانا مولادين زركب له ما يتقبل له إذا ساي أكم درجة زركب له سقع حجي إذا بتحياه هو يكاني أو تزبط حياه لنا كنا تعتقد ما يتقبل له مالك مبزعته إذا خبابي بجري فينديو ربع على كذا ربع حدثن بوين أنتكم بزوا درجة عقوم سرحنا لنا أفتان زوان حدشين زخيت نخلط كذا 3 جزء ساتيو
بزين ستي خازن خباب زلا وقدين ترين زلا هاين أتي دحروجن سيروا تسيروا نايزرن تراكتر متين نرن زري بمتون بسال عدلنا هنا قول حال 50 طال متين عدلنا فندق ولا مشلا أيو تراكتر كجزين متين قاعد حجي ورحي 10 حدا نيرن اتز سفحه عفون زترف دما مشلا مخانو زحبر اتو تسفاي ጎንጎንቲ ሓረስቶት ግዜ ሓልዮም ዘካይድዎ ሚኒስትሪ ሕርሻ ንኹሉ እንተታት ኣብ ግምት ዘእተወ ምድላዋት ስለ ዝገበረ ደሓን ምህርቲ ክሕፈስ ትፅቢት ከም ዝግበር ገሊጹ አባላት ማሕበር ምትሕጋዝ ተጋደልቲ ክፍላተ ሰራዊት 16-70 ኣብ መሓላ ስዋኣትና ጸኒዕና ሓደ ምዃኒ ዕላማና ብዝብል ቴማ ብ18-19 ጥሪ ኣብ ዞባ ሰሜናዊ ቀይሕ ባሕሪ ዑደት ኣካይዶም ኣብ ዑደት ዝተሳተፈ ጋዜጠኛ ሳሙኤል ሃብተ ሚካኤል ተወሳኺ ጸብጸብ ኣሎ ኣርሲ ማስመሮም ከተቕርቦያ እቶም ብምኽንያት መበል 30 ዓመት ዝኽሪ ስርሒት ፈንቅል ዑደት ዘካየዱ 1750 ኣባላት ኣብ ከባቢ ጋሕተላይ ዝተሃንጸ ዲጋ ኣብ ዝበጽሕሉ ንኣሰራርሓኡ ዝሕዞ ዓቕን ማይን ዕላምኡን ዝምልከት መብርሂ ብኣካየድቲ ናይቲ ስራሕ ተዋሂብዎም ዑደተኛታት ከዓ ኣብ ህንጸት ናይቲ ዲጋ ተዋፊሮም ንዝርከቡ ኣባላት ከብቲ ብምብርካት ኣተባቢዖም ኣብ ወንበር ማሕበር ምትሕጋዝ ተጋደልቲ ክፍላተ ሰራዊት 16-70 ተጋዳላይ ዓንደ ብርሃን ፍስሓየ ምስ ኤሪና ኣብ ዘካየደ ቃለ ምሕትት ቀንዲ ዕላማ ናይቲ ዑደት ዝሰላሰሉ ዘለው ልምዓታውያን መደባት በአካል ብምዕዛብ ነቶም ኣብ ንጡፍ ስራሕ ዝርከቡ ኣባላት ንምትብባዕ ምዃኑ ገሊጹ እቲ ኣብዚ ንልምዓት ወፊር ዘሎ ሰራዊት ኮነ ህዝቢ ኣብ ጎንኹም ኣለና ወላኳ ሓመድን እምንን ተደይሰግነና ኩሉ ግዜ ብመንፈስ ብሓሳብ ኣብ ጎንኹም ኣለና ንምባል እቲ ዑደት ተመዲቡ ቆራፅ ዝኾነ ኣካይዳ ይኸዘለኹም ዘሎ ርኢና ተዓዚብና ኣለና ብኡ ድማ ዓዲብና ኣለና እቲ ኣብ ዘሎ ንልምዓት ወፊር ዘሎ ግን ድሮ በዓሉ ሕጅቦ ስለ ዘሎ ኣጃኻ ንምባል እንተደይ ኮይኑ እቲ ሕጅቦ ዘሎ ትልሚ ካባና ከም ዝተገብረ ሓሽ ዝብል ርእቶ ክፅበቅ ዝኽእል ኣይመስለንን ስለዚ ኣጆኹም ኩሉ ህዝቢ ኣብ ጎንኹም ኣሎ እዚ ልምዓት እዚ ከዓ በቲ ሕሽኩሞ ዘለኹም ደረጃ ጥራይ ዘይኮነስ ብልዕሊ ክዕወት ከም ዝኾነ ንኣምን ኢና ኢልና መደምደምታ ክንገብረሉ ንደሊ መራሒ ስራሕ ህንፀት ዲጋ ጋሕተላይ ጆሜትራ ዳንኤል መብራህቲ ብግዲው ንትሕቲ ቐጻዊ ኣገዳስነትን መጻኢ መደባትን ኣመልኪቱ ኣብ ዝሃቦ ሓበሬታ እቲ ዕማም ብምትሕብባር ኩባንያ ቀይሕ ባሕሪ ሓፈሻዊ ህንፀትን ልምዓትን ኣሃዱታት ሓይልታት ምክልኻልን ይሳለጥ ከም ዘሎ ምስኡ ዝተሓሓዝ ንኡስ ፕሮጀክታት እናተማልኡ ድማ ኣብ ትስፉፍ ደረጃ ተበፂሑ ከም ዘሎ ኣነፂሮም ኣብዚ ዲጋዚ ንብፅሖም ምኻ በዚ ዓይነት ቁፅሪ እዚ በዚ ዓይነት መስደመም ዝኾነ ብዙሕ ቁፅሪ ናብ ዲጋ በፂሖም ነቲ ስራሕ ክሪእዎ ሰራዊት ከተባብኦም ካሎ ኣባይን ኣብቲ ኩሉ ሰራዊት ደሎ ውሽጣዊ ሙቆት ዝፈጥር ሞራላዊ ክስተት እዩ ክብለካ ክእል ኣዝዩ ዘሕጉስ ኣጋጣሚ ሞራል ናይቲ ሰራዊት ድማ ክብ ዘበለ ኣጋጣሚ ይኽብለካ ክእል እዚ ቦታ እዚ እቲ ቀንዲ ብድው ከም ትሪእዎ ዘለኹም ባህርያዊ ብድው ኣሎ ኣጋጣሚ ኮይኑ ኣብ ክረምቲ መፂና ኣለና እጂ ድሓን ክምስል ይኽእል ኸውን ግን ኣብ ሓጋይ ዘለዎ ብድሆ እሞ ሓጋይቲ ናይ ቀንዲ ናይ ስራሕ ግዜና ኢልና ንሓስቦ ሓጋይ ሓፂም ክትንክፈሉ ዘይትኽእል ኩነታት ኣየር እናተቃለስካ ተሓልፎ ኣጋጣሚ ነይሩ ብዓብዩ ከዓ ኣብቲ መሰረት ኣብ ምስራሕ ዝነበረ እዋን ናይ 2016 ከዓ ኣዝዩ ብርቱዕ ክረምቲ ስለ ዝነበረ ምስ ጭቃን ማይን እናተቆማጣ ክትግበር ነበረ ስራሓት ከም ብድሆ ክትቀስ ከኣል ተደይ ኮይኑ ግን ሓድሽ እቲ ስራሕ ከም ሓድሽ ግን ኣካያድትና እቶም መራሕትና ብዝገብሮ ምትዕፃፍ ብዝገብሮ ምህዞታት ነቲ ብድሆ ከም ብድሆ ከይጠመትና ኣብዚ ደረጃ ዝበፂሕና ኣለና ማለት እዩ ዑደተኛታት ኣብ ሰዓታት ድሕሪ ቀትሪ ኣብ መቓብር ሓርበኛታት ባፅዕ ማእቶታዊ ንጥፈታት ድሕሪ ምክያድ ኣብ ጥዋለት ኣብ ዝርከብ ሓወልቲ ሰማዕታት ዕምባባ ኣንቢሮም ኣብ ካልኣይ መዓልቲ ዑደቶም ድማ ካብ ማዓስከር ሓይሊ ባሕሪ ገደም ተበጊሶም ኣብ ግማግም ቀይሕ ባሕሪ ዑደት ኣካይዶም ተሳተፍቲ ኣብ ዝሃብዎ ርእይቶ ብውሽጣዊ ዓቕሚ ንዝሰላሰል ዘሎ ልምዓታዊ መደባት ድሕሪ ምምጓዝ ከምዚ ዝበለ ዑደት ኣገዳስነቱ ዕዙዝ ስለ ዝኾነ ተረከብቲ ሃገር መንእሰያት ብውዱብ መልክዕ ከዘውትርዎ ተላብዮም ዲጋ ጋሕተላይ ቦሬ ድሰምዓ ነይረ ሕጂ ግን በኣካል ብዓይነይ ምስ ረኣኽዋ ግን ብጣዕሚ ዝዓግብን ንመጻኢ ውሕስ ወለዶታት ከም ዘለና ዘረጋግፅን ኮይኑ እየ ረኺበዮ ብጣዕሚ ዕግበት ፈጢርለይ እቶም ኣብኡ ዘለዉ ዝሰርሑ ዘለዉ ማሽነሪታትን ደቅናን ኣሕዋትናን ኣያታትናን ነቲ ዝነበረ ናይ ቃልሲ ወለዶ መሰጋገሪ መድረኽ ተረኪቦም ኣብዚ ደረጃ እዚ በፂሖም እዚ ህንፀት እዚ ክሃንፁን
أبز عبيز بتحمن تمهيرهم هاجرهم زمهرتهم نهاجرهم كقولوا نهاجرهم كهانسون مصراعي وأنا بحكي العلز خواني يكون نجارين عي عقبت تسمعني مالتي بحجة خابز دعبين كابز زي العلن كنسرحن كن كسكسن بزقاتامي نقول ما نسي حدا راخب اللي خيل حديتي حلف كنا بالنريوز نبرنا بفلاي تديقة بفلاي تعب ديقة أو يسرحن أو للوفرن ديقة سرحن له بزيل كاتريد إذا كن ديقة ترايل كاد قلت هيكونا بعبي وحدا عبي تمرتينا تمهرنا حدا عبي إمدت كا رعينا مالتي كتسال نزادر تسفان مسترهتن كم دلنا أنا بجبر عمين اللهم عليك. مجمرة ديجانا يقحتي لنا رئينا بحق إزمست أكمل إتكارينا مخناتو إزسي بعقمنا بعقم إيرتراوين بعقمنا يوارساي تسرح نخطب لص بتعمي زجر من زدن إنا رئينا مالتي أبدي ما جنب بحر دينا زل نخطب لسي بتعمي إز تاش مزغونا كزدن أكا استفعل علينا حرشات بوتاي لم يخين معتها قرابن معتنا تمريني معتنا ماشلا ناي انسساتات وصيت بلعنا ربونا نقل مرن مالتي انا بتعمي افوليك ستايزل خويني تسمعني بتعمي صبو زمسغوني يمك حيل بحر بزغبروا لنا قبابلا نقلن دغنا خا حجخا خمستريو خا انا بحر غعزو خنغبرك نبقس لنا سلازي ازيس كدفعلو لو زبريتو لنا انا مخنياتوس قليل يكون نبدقنا تحلالفالو زي تاريخ الزمالات وينجا مرقب تحمل مرقب ما تعرف تعرنا يوسف الملكي ذاك يوسف شو تعبت وتر عبد ኮሚሽን ባህልን ስፖርትን ኤርትራ ካብ 14 ክሳብ 17 ጥሪ ኣብ ስነ ጥንቲ ዘተኮረ ስልጠና ኣብ ኣስመራ ወዲቡ ኣብዚ ስልጠና ብስነ ጥንትን ስነ ሰብን ዝተመረቑ ካብ ኩለን ዞባታትን ናይ ባህሊ ኣካላትን ዝተዋጹ ከባቢ 65 ኣባላት ኮሚሽን ባህልን ስፖርትን ተሳቲፎም እዚ ኣካል መደባት ፕሮጀክት ኣዱሊስ ዓመተ 2020 ዝኾነ ስልጠና ብኤርትራውያንን ኢጣልያውያንን ክኢላታት እዩ ተኻይዱ ኣብዚ ናይ 4 መዓልታት ስልጠና ንሰልጠንቲ ዘማእከለ ኣብ ስነ ፍልጠታዊ ኣጋባት መጽናዕትያዊ ስነ ጥንትን ስነ ሰብን ከምኡውን ምዕቃብ ቅርስታት ዘድሃበ ሰፊሕ ትምህርቲ ተዋሂቡ ኣብ ምዕፀው ናይቲ ስልጠና ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ነቶም ኢጣልያውያን ክኢላታት ናይ ምስጋና ወረቐት ድሕሪ ምሃብ ሰልጠንቲ ኣብ ስርሖም ዝሕግዞም ፍልጠት ቀሲሞም ክኾኑ እምንትኡ ብምግላጽ ሰልጠንቲ ኣብ ዝሰላሰል ዘሎ መደባት መጽናዕትን ዕቃብን ቅርስታት ተሳትፍነቶም ክዕዝዙ ኣዘኻኺሮም ብምውሃድ ኣባላት ሚኒስትሪ ጥዕና ምምሕዳርን ካልኦት ኣካላትን ነበርቲ ሓውሲ ከተማ ጾረና ወፈራዊ ንጥፈታት የካይድሎም እቲ ወፈራ ጠንቂ ሕማም ዓሶ ዝኾነ ጣንጡ ክፋርያሉ ዝኽእላ ጎዳጉዲ ምድፋንን ስርስሓት ምእላይን ከምኡውን ጽርግያ ምጽጋን የጠቓልል በዚ መሰረት ዛጊታ በማእከል ሓውሲ ከተማ ጾረና ዝነበረ ርስሓት ተኣኪቡ ኣብ ከም እተቃጸለ ናብ ማእከል ጥዕና ጾረና ዝወስድ ብውሕጅ ዝተበላሸወ ጽርግያ ድማ ከም እተጸገነ ወኪል ኤሪና ሓቢሮም ተሳተፍቲ ኣብ ዝሃቦ ሪቶ ንኣገዳስነት ናይቲ መደብ ብምጥቃስ ዝተመደበ ስራሕ ክሳብ ዝዛዘም ብዘይተጎላባነት ቅጽሎ ምዃኖም ኣረጋጊጾም دحر زعصر مستغريت اهغراو زين حيزه خملسكم مكتال مكتقصلو دقيمه بخبر عدم مرحتي تقناقنتي وغنات ليبيا اب كتما برلين جرمن اب زكايد وركب مقراص تخسي كغبر تسامعهم نسترالو زيناو صبصب ميكائيل حدقوم بتبكسو منግስቲ ጀርመንን ውድብ ሕብራት ሃገራትን በዓሶቶ ጫዓተ ተሕሳስ ኣብ ከተማ በርሊን ኣብ ዝተኻየደ ዝርርብ ሰላም ሊብያ መራሕቲ ተቐናቐንቲ ወገናት ሊብያ ምቁራጽ ተኽሲ ክገብሩ ከም ተሰማምዑ ተሓቢሮም ኣብቲ ዘይቀጥታዊ ምንባሩ ዝተገልጸ ርክብ ቀዳማይ ሚኒስተር ናይቲ ውድብ ሕብራት ሃገራት ተቐባልነት ዝረኸበ ኣብ ከተማ ትሪፖሊ ዝመደበሩ መንግስቲ ሊብያ ፋይዝ አልሰራጅን መራሒ ናይቶም ኣብ ምብራቃዊ ሸነኽቲ ሃገር ዝመደበሮም ተቃውምቲ ሓይልታት ጀነራል ኸሊፋ ሓፍታርን
ከም ተሳተፉ ማዕከና ዜና ቃሪሐን ብዘይኮም ድማ መራሒት መንግስቲ ጀርመን አንገላ መርከል ዋና ጸሓፊ ሕብራት ሃገራት አንቶኒዮ ጉተረሽ ፕሬዝደንት ሩሲያ ቭላድሚር ፑቲን ፕሬዝደንት ቱርኪ ሬሲፕ ጣይብ ኤርዶጋን ፕሬዝደንት ግብፂ ዓብዱል ፋታሕ አልሲሲ ፕሬዝደንት ፈረንሳይ ኢማኑኤል ማክሮን ቀዳማይ ሚኒስትር ኢጣልያ አንቶኒዮ ኮንተ ቀዳማይ ሚኒስትር ብሪጣንያ ቦሪስ ጆንሰን አቦ ወንበር ኮሚሽን ሕብረት አፍሪካ ሙሳ ፈኪ ሚኒስትር ጉዳያት ወጻኢ አሜሪካ ማይክ ፖምፔዮ ከምኡውን ወከልቲ ኤውሮጳውያን ሓይልታት ተረኺቦም ነይሮም ቻንስለር መርከል ኣብ ዝሃበቶ ጋዜጣዊ መግለጺ እቲ ኣብ መንጎ ክልቲኦም ወገናት ዝተበጽሐ ስምምዕ ምቁራጽ ተኽሲ ነቲ ግጭት ሰላማዊ ፖለቲካዊ መዓልቦ ንምርካብ ባይታ ንምጥጣሕ ዝዓለመ ምዃኑ ኣፍሊጣ ካብ ክልቲኦም ወገናት ዝተዋጽአ 5 ዘኣባላቱ ፍሉይ ወታደራዊ ኮሚቴ ድማ ነቲ ዝተበጽሐ ስምምዕ ምቁራጽ ተኽሲ ክከታተል ምዃኑ ዘነጸረት ቻንስለር መርከል ኣብ ሊብያ ቀጥታዊ ምትትታው ዝገብሩ ዘለዉ ግዳማውያን ሓይልታት ድማ ነቲ ውድብ ሕብራት ሃገራት ኣጽኒዕዎ ዘሎ እገዳታት ኣጽዋር ከኽብሩን ኣብቲ ግጭት ዝገብሮ ምትትታዋት ከቋርጹን ከም ተሰማምዑ ኣፍሊጣ እንተኾነ ግን ኣብዚ ዝርርብ ሰላም መራሕቲ ተቐናቐንቲ ወገናት ዝኾኑ ቀዳማይ ሚኒስትር ፋይዛል ሰራጅን ጀነራል ኸሊፋ ሓፍታርን ቀጥታዊ ርክብ ስለ ዘይካየዱ ኣብ መንጎ ክልቲኦም ወገናት ክንደቕ ዝድለ ዝነበረ ምትእማን ስለ ዘይሰመረ እቲ ተበፂሑ ዘሎ ስምምዕ ምቁራጽ ተጻብኦታት ብጸቕቲ ግዳማውያን ሓይልታት እምበር ብድሌት ክልቲኦም ወገናት ከም ዘይመስል ስለዚ ድማ ክኽበር ዘሎ ተኽእሎታት ጸቢብ ምዃኑ ምስቲ ሃገር ቅርበት ዘለዎም ተንተንቲ ይእምቱ ኣለዉ እዚ ከምዚ ኢሉ እንከሎ ኣብቲ ዋዕላ ብጀነራል ኸሊፋ ሓፍታር ዝምርሑ ሓይልታት ኣብ ምብራቓዊ ሊብያ ንዝርከብ ወደባት ሰደድ ነዳዲ ንምዕጻው ንዝወሰዶ ስጉምቲ ከልዕልዎ ንዘቐረበ ጻውዒትን ጸቕጥን ብምንጻጎም እታ ሃገር ቁጠባዊ ውድቀት ከየጋጥማ ዘስግም ምዃኑ ይጋዋሕ ኣሎ ፕሬዝደንት ቱርኪ ሬሲፕ ጣይብ ኤርዶጋን ብ19 ጥሪ ኣብ ከተማ በርሊን ምስ ሩስያዊ መዘኑ ቭላድሚር ፑቲን ኣብ ዝተራኸበሉ ብጀነራል ኸሊፋ ሓፍታር ዝምርሑ ሓይልታት ኣብ ስምምዕ ምቁራጽ ተጻወታት ምዘይክትሙን ንሰደድ ነዳዲ እታ ሃገር ክፉት ምዘይገብርዎን ሃገሩ ኣድላይ ዝበለቶ ስጉምቲ ከም እትወስድ ዝእምድ ዘረባ ከም ዘስምዐ ተሓቢሩ በዚ ሓይልታት ኸሊፋ ሓፍታር ዝወሰድዎ ምቁራጽ ሰደድ ነዳዲ ኣስታት 1.3 ሚልዮን በርሚል ንመዓልቲ ዝነበረ ሰደድ ሊብያ ናብ 72,000 በርሚል ከም ዘንቆልቆለ ዝሕብሩ ጸብጻባት እዚ ድማ ነቲ ኣብ ሰደድ ነዳዲ ብልዑል መጠን ዝምርኮስ ባጀት መንግስቲ እታ ሃገር ከቢድ ተጽዕኖ ዝፈጥር ምዃኑ የረዱ ካብ 2,150 ዘይበዝሑ ሰብ ጸጋ ዓለምና ካብቲ ልዕሊ 4.6 ቢልዮን ኣቢሉ ዝኸውን ኣብ ትሑት መነባብሮ ዝነብር ህዝቢ ዓለም ዝረኽቦ ኣታዊታት ንላዕሊ ኣኻዕቢቶም ከም ዘለው ሓድሽ ዝተኻየደ መጽናዕቲ ኣነጺሮም ኣብዚ ብምኽንያቲ ካብ 21 ክሳብ 24 ጥሪ ኣብ ከተማ ዳቮስ ስዊዘርላንድ ክካየድ ተወጢኑ ዘሎ ዓመታዊ ኣህጉራዊ ዋዕላ ቁጠባ ዝወፀ መጽናዕታዊ ጸብጻብ ደቂ ኣንስትዮ ዓለምና እተን ዝያዳ ዝተወፅዓ ምዃነን ተጠቒሱሎም እቲ መጽናዕቲ ደቂ ኣንስትዮ ዓለምና ክፍሊት ይኹን ኣፍልጦ ዘይረኽባሉ ልዕሊ 12.5 ቢልዮን ሰዓታት ኣብ መዓልቲ ከም ዝሰርሓ ብምንጻር እዚ ድማ ዓመታዊ ኣስታት 10.8 ትሪልዮን ዶላር ዝትመን ኣስተዋጽኦ ኣብ ኣህጉራዊ ቁጠባዊ ዕቤት ከም ዘለዎ ብኣህዛት ቀሚሩ ኣፍሊጡ ገለ ካብቲ ኣብ ትሑት መነባብሮ ዝርከብ ደቂ ኣንስትዮ ዝህብኦ ኣገልግሎት ዘቤታዊ ዕዮ ናቤት ስድራቤት ጽሬት ኣከባቢ ሙሓስ ቀጻልነት ስድራቤትን ካልእን ከም ዘጠቓልል እቲ መጽናዕታዊ ጸብጻብ ብኣብነታት ኣሰኒዩ ኣስፊሩሎም ነዚ ኣዝዩ ዓብ ቁጠባዊ ፍልልይ ንምምሕያሽ ድማ መንግስታት ኣብ መሬቶም ዝነጥፉ ሰብ ጸጋን ትካላትን ግቡእ ግብሪ ከም ዝኸፍላ ከረጋግጹ ንዝተረኽበ እትዋት ድማ ኣብ ምርጋጽ ቀረብ መሰረታዊ ጠለባት ህይወትን ማሕበራዊ ኣገልግሎታትን ከም ዝውዕል ክገብሩ እቲ መጽናዕታዊ ጸብጻብ ጸዊዑ ኣብ ኣህጉራዊ ቁጠባዊ ዋዕላ ዳቮስ ቁጠባዊ ዘይምዕሩይነት ንምውጋድን ናይ መጻኢ ኣህጉራዊ ቁጠባዊ መኣዝን ንምርጋጽን ዝዓለመ ዝርርብ ኣብ መንጎ መራሕቲ ይካየድ እኳ እንተኾነ ኣብ ባይታ ዘምጽኦ ፍረ ግን ከም ዘየለ ጸብጻባት ይሕብሩ ኣብ ኢራቅ ማሕበር ቁጠባዊ ህይወት ዜጋታት ክመሓየሽ ብልሽውና ክጠፍእን ዕድላት ሽቕለት ክፍጠርን ዝጽውዕ ህዝባዊ ተቃውሞታትን ናዕብን ሃዲኡ ድሕሪ ምቕናይ ብ20 ጥሪ ዳግማይ ብዝሓየለ መልክዑ ከም እተለዓለ ተቓሊሑ በቲ ኣብ ከተማ ባቕዳድን ካልኦት ዓበይቲ ከተማታትን ዝተኻየደ ህዝባዊ ተቃውሞታትን ናዕብን ኣብ መንጎ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታን ብዝተወልዐ ግጭት ክልተ ኣባላት ጸጥታ ከም እተቐትሉን 14 ኣባላት ፖሊስ ዝርከቦም ሓያሎ ሰልፈኛታት ከም ዝቆሰሉን እዩ ዝግለጽ ዘሎም እቲ ህዝባዊ ተቃውሞታትን ናዕብን ኣብ ዝመጽእ መዓልታት እውን ክቕጽል ዘሎ ተኽእሎታት ልዑል ምዃኑ እዩ ዝሕበር ዘሎም ሰልፈኛታት ቀዳማይ ሚኒስተር ዓድል ዓብዱልማህዲ ብህዝቢ ኢራቅ ተቐባልነት ዘለዎን ንጻውዒት ህዝቢ ዝሰምዕን መንግስቲ ከቕውም ምዃኑ ንዝኣተወ መብፅዓ ከም ዘየተግበረ ዝገልጽ ጭርሖታት ከም ዘቃልሑ ማዕከናት ዜና ኣጋዊሕን ብዘይካዚ ሰልፈኛታት ሓይልታት ጸጥታ ኣብ ልዕሊኦም ዘካይድዎ ዘለዉ ተኽሲ ከቋርጽ ጸዊዖም
بزي ካብ ወርሒ ጥቅምቲ 2019 ኣብ ኢራቅ ዝካየድ ዘሎ ህዝባዊ ተቃውሞታትን ናዕብን መብዛሕትኦም ኣባላት ሓይልታት ጸጥታ ብዝተኮሶ ጠያይቲ ዝተቐትሉ ምዃኖም ዝተገልጹ ልዕሊ 450 ሰባት ህይወቶም ከም ዝሰኣኑ ጸብጻባት ይሕብሩ። መንግስቲ ቻይና በትዛጊት ብዛዕባ ጠንቁን ምልክታቱን ንጹር ሓበሬታ ዘይተረኽቦ ንፈለማ እዋን ኣብቲ ሃገር ከም እተኸስተ ዝግለጽ ዘሎ ሓድሽ ዓሌት ቀታሊ ቫይረስ ልዕሊ 100 ሓደስቲ ከም እተለኽፉ ከም እተረጋገጸ ብምግላጹ እቲ ቫይረስ ፈጢርዎ ዘሎ ኣህጉራዊ ጥዕናዊ ስጋት ከም ዝዓረገ ይጋወሓሎም። በቲ ናይ ምስትንፋስ ጸገማት ብምስዓብ ክሳብ ሞት ዘብጽሕ ቫይረስ ተወሳኺ ሓደ ሰብ ብምሟቱ ቁጽሪ ግዳያት ናብ 3 ክብ ከም ዝበለ ዝገለጹ ሰብ መዚ ጥዕና ቻይና ንምቁጻሩ ክካየድ ንዝጸንሐ ጻዕርታት ኣብ ምልክት ሕቶ እእትይዎ ከም ዘሎ ኣፍሊጦም። በዚ ንፈለማ እዋን ኣብ ወርሒ ታሕሳስ 2019 ኣብ ማእከላይ ሸነኽ ቻይና ብትርከብ ከተማ ውሃን ዝተኸስተ ቫይረስ ዝተለኽፉ 136 ከም እተመዝገቡ ዝጠቐስቶም ሰብ መዚ ብጠቕላላ 198 ተለኺፎም ኣብ ትካላት ጥዕና ተዓቒቦም ጥቡቕ ምክትታል ይግበረሎም ከም ዘሎ ኣረድዮም። ሰብ መዚ ጥዕና ቻይና ንጠንቂ ምልክታትን ዓቕሚ ምትሕልላፍ ካብ ሰብ ናብ ሰብ ኣብ ምርማር ከም ዝርከቡ እዮም ዝሕብሩ። ብሚልዮናት ዝቑፀሩ ቻይናውያን ሓድሽ ዓመት ተሃገር ምስ ስድሮምን መቕረቦምን ንምብዓል ኣብ ሰሙን እዚ ናብ ዝተፈላለየ ሸነኻት ተሃገርን ካልኦት ሃገራትን መገሻታት ስለ ዘካይዱ እቲ ቫይረስ ናብ ሰፊሕ ክፋል ቻይናን ካልኦት ሃገራትን ከይልሕም ስጋኣት ተፈጢሩሎም። በዚ ሰግኣ ሆንግ ኮንግ፣ ሲንጋፖር፣ ኣሜሪካ፣ ሃገራት ኤውሮጳን ካልኦት ሃገራትን ከተማታትን ኣብ ማዕርፎ ነፈርቲ ጥዕናዊ ምርመራታት ከካይዳ ጀሚረን ምህላውን ይግለጽ ኣሎም። በቲ ሕማም ከም ዝተለኽፉ ካብ ዝተረጋገጹ ብዝተወስደ ቅምሶዶም እቲ ቫይረስ ልክዕ ከም ሳርስ ናይ ምስትንፋስ ጸገም ዘስዕብ ምዃኑ ተፈሊጡሎም። ገለ ካብቶም በቲ ቫይረስ ዝተለኽፉ ምልክታት ሕማም ኒሞንያ ከም ዘርኣዩ እውን ጥዕናዊ ጸብጻባት የረዱ። ውድብ ጥዕና ዓለም እቲ ሕማም ሙሉእ ብምሉእ ክሳብ ዝረጋገጽን መከላኸሊ መድያቱ ዝልለን ሰብ መዚ ጥዕና ጥንቃቐታት ክገብሩን ቅድመ ምድለዋት ክሕይሉን ጸዊዑሎም። ትማል 19 ጥሪ ኣብ ቁጠባዊት ማእከል ናይጄርያ ዝኾነት ከተማ ሌጎስ ኣብ ዝርከብ ሻምብቆታት ነዳዲ ብዝተኸስተ ሓደጋ ኖት ግን ባርዕን ሓያሎ ሰባት ከም ዝሞቱን ንዋታዊ ዑነት ከም ዝወረደን ተቓሊሑም። ዛጊት ንጠንቅቲ ሓደጋ ዘነጽር ወግዓዊ መግለፂ እኳ እንተዘየለ ሓያሎ ከም ዝቆሰሉ ሮይተርስ ናይ ዓይኒ መሰኻኽርን ሰብ መዚ ጥዕናን ብምጥቃስ ኣፍሊጡም። ኣብ ከባቢቲ ሓደጋ ኣብ ልዕሊ ዝነበራ ሓያሎ መካይንን ኣባይትን እውን ዕንወት ከም ዝወረደ ተገሊጹ። ኣብ ናይጄርያ ብመስመራት ነዳዲ ሓደጋ ኖት ግን ባርዕን ከጋጥም እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት መብዛሕትኡ እዋን ነዳዲ ንምስራቕ ብዝካየድ ንጥፈታት ከም ዝኽሰት ይሕብሩ። ኣብቲ መስመር ዘጋጠመ ዕንወት ኣብ መጠን ፍርያት ነዳዲ ተሃገር ብዛዕባ ዝፈጥሮ ኣሉታዊ ጽልዋ ዝሕብር መግለጺ ዛጊት የለን። ናይጄርያ ብባህርያዊ ጸጋታት ብቐዳምነት ካብ ዝጥቀሳን ሓንቲ ካብ ቀንዲ ሰደድቲ ዘይተጻሪ ነዳዲ ዝኾነ ሃገራት ኣፍሪቃን እኳ እንተኾነት ዋጋ ነዳዲ ኣብቲ ሃገር ምስ ካልኦት ጎረባብቲ ሃገራት ኣነጻጺርካ ግን ኣዝዩ ክቡር ምዃኑ ይግለጽ። ሓንቲ ካብ ዝዓበያ እህልኽቲ ፕላስቲካዊ ኣቑሑት ምዃና እትግለጽ ቻይና ተጠቃምነት ንሓደ እዋን ጥራይ ዘገልግል ካብ ፕላስቲክ ዝስራሕ ሳንጣን ካልእ ንብረትን ንምእጋድ ዝዓለመት ተረርቲ ሕጋጋት ኣውፅያ። መንግስቲ ቻይና ተጠቃምነት ንኣከባቢ ዝሃሲ ዓይነት ፕላስቲክ ኣብ ዓበይቲ ከተማታት ተሃገር ክሳብ ምዝዛም ናይ ዝዓመት ኣብ መላእቲ ሃገር ድማ ኣብ 2022 ሙሉእ ብምሉእ ክእገድ ምዃኑ ኣፍሊጡሎም። እዚ ስጉምቲ ካብ ውልቂ ኣባይቲ ዝእከብ ጓሓፍ ፈጢርዎ ንዘሎ ተጽዕኖ ብልዑል መጠን ዘፋኽስ ምዃኑ እዩ ዝሕበር። ብመሰረት ጸብጻባት ኣብ ቻይና ኣብ 2010 ልዕሊ 60 ሚልዮን ቶን ፕላስቲካዊ ጓሓፍ ከም እተኣከበ እቲ ኣሃዝ ድማ ካብ ዓመት ናብ ዓመት ክዛይድ ምጽንሑ ይግለጽ። ኣቐዲማ ቻይና ኣብ ኣብያተ መግብን ትካላት መሸጣ ኣቑሑትን ተጠቃምነት ኣዝዩ ረቂቕ ዝኾነ ካብ ፕላስቲክ ዝተሰርሐ ሳንጣ ኣጊዳ ምንባራ ይፍለጥ። ፕላስቲካዊ ጓሓፍ ንምቁፅጻር ልዑል ጻዕርታት ከተካይድ ዝጸንሐት ቻይና ኣብ 2017 እታው ንዳግማይ ምስራሕ ዝውዕል ፕላስቲካዊ ጓሓፍ ከም ዝኸልከለት ኣይርስዓን። ብፕላስቲካዊ ጓሓፍ ተጎቢአን ዝርከባ ሃገራት ርሑቕ ምብራቕ ኤስያ እውን ተመሳሳሊ ስጉምታት ክወስዳ ምጽንሐን ዝሕብሩ ጸብጻባት ታይላንድ ኣብ ምጅማር ናይ ዝዓመት ኣብ ዘውፅኣቶ ሓድሽ ሕጊ ተጠቃምነት ንሓደ እዋን ጥራይ ዘገልግል ካብ ፕላስቲክ ዝተሰርሐ ሳንጣ ኣብ ዓበይቲ ከተማታት ክትእግድ እንከላ ኣብ 2021 ድማ ኣብ መላእቲ ሃገር ንምእጋዱ ዝዓለም ሕጋጋት ኣውፅያ ምህላዋ ይጠቕሱ።
نزعل السرالو زينا وسندو أبسازي ملو زغط سلفون إيرتي بتكاثر العدم برخ مشات